ሮዛ ሎሚ ዝኾነ ባህታ ዝፈጠረላ ነገር ኣሎ ኣብዚ ባንድፋዕ ኮፍ ኢላ ብሩሑቕ እናጠመተት ክምስ ትብላላ ኣነ እውን ብክምስተኣ ተመሲጠ ናብ ሮዛ ስጉመ ይቀጸልኩ ኣብ ጥቓ ምህላወይ ዘረጋገጸት ሮዛ መስፍነይ መጺኻ ዲኻ በለትኒ እወ ዝብል ሓጺር መልሲ ብምሃብ ነቲ ንትኹረታ ዝሰሓባ ጉዳይ ንምፍላጥ ኣብ ጎና ጽግዕ ኢለ ኮፍ በልኩ ንኣይ ብዙሕ ሓድሽ ነገር ኣይተረኣየንን ኩነታት ክተብርሃለይ ምእንቲ ሮዚ እንታይ ተገንዩ ደኣ ክንድዚ ክምስታ በልኩዋ መልሳ እናተጸበኹ ሮዛ ኣዒንታ ካብቲ ሜዳ የልዓለተንን ተመልከት በለትኒ ኢዳ ወጥ ኣቢላ ኣሰረ ጻብዕታ ተኸቲለ ኣትኲረ ጠመትኩ ኣብቲ ሜዳ ብዙሓት ደቂ ተባዕትዮን ደቂ ኣንስትዮን ተጋደልቲ ስፖርታዊ ምንቅስቓስ ይገብሩ ኣለዉ ንኣይ ብዙሕ ኣይሓደሰንን ሮዛ ግን ኣብ ተመስጦ ኣትያ ተመልከት እዘን ብየማን ኣንፈት ዘለዋ ክልተ ደቂ ኣንስትዮ ድሕሪ ክንደይ ቃንዛን ስቃይን ናይ ሕክምና ጻንሒት እየን ናብ ብጾተን ተጸምቢረን ዓርሰን ዝከላኸለሉ መንገዲ ንምፍጣር ዝጽዕራ ዘለዋ በለትኒ ኣብ ገጸይ ሓድሽ ነገር ሓድሽ ስምዒት ስለ ዘይረኣየት መስፍነይ ወዮ ንስኻስ ባገና ኢኻ ጸበለ ይጣዓምካን ተወቂዕካ ተሓኪምካ ናብ ኣሓዱኻ ምምላስ ክንደይ ናይ ጥዑም ምዃኑ ይትፈልጥን በለትኒ ብሩሑቕ እናተንፈሰት ብልክዕ ክሳብ ሎሚ ኣብ ዝተገበሩ ዓውደ ውግኣት መውቃዕቲ ኣጋጢምነ ይፈልጥን ነዚ እያ ከዓ ጸበል እትብሎ ዘላ ርኢኻ መስፍነይ ኣነ ዝተወቃዕ ኩሉ ግዜን ኩነታትን ብዙሕ ኣይዝክሮን ብእምሮይ ምስ ፈለጥኩ ግን እቶም ኣብ ኣካላተይ ተገጣጢሞም ዝነበሩ ሓፃዊን ባዕርሶም ሚሒር ተሃስየ ከም ዘለኹ ንምርዳእ ዘጸግሙ ይነበሩን ኣብ ኣካላተይ ዝነበሩ ሓፃዊን ምስ ተነቐሉ ግና ናብ ሓደ ይስደዱን እናበልኩ ክርብሾም ጀሚረ ንሳቶም ከዓ ብኢድክ ክትምገበ ዘይትኽእሊ ኣብ ሕቆኺ ሓንቲ ኳዳ ክትጸሩ ዘይትኽእሊ ሸኽሚ ኣሃዱ ክትኮኒ ኣይንሰደክን እናበሉ ይሕርቁኒ ነይሮም ካብ ኩሉ ብላዕሊ ዝሕርቀኒ ዝነበረ ነገር ዶ ክነግረካ ኢላ ገጻናባይ ምስ ገበረት ምቁሳልኪ ኢለ ኣብ ሓሳባ ጠብሉቕ በልክዋ መቁሰልቲ ደኣ ንቡር መኽፈልቲ ናይ ቃልስን ድዩ ምስ በለትኒ እንታይ ደኣ ኢለ ሕቶ ኣድረብኩላ ንሱ ኣይኮነን እቲ ቀንዲ ዝሕረቀኒ ዝነበረ ጉዳይ ካብቶም ንሓርነት ዝቃለሱ ዘለዉ ብጾተይ ምፍልላየይን እቲ ሓራ ንኽወፅእ ዝዋደቐሉ ዝነበርኩ መሬትን ህዝብን ተንቀሳቒሰ ክሪኡ ዘይምኽኣለይ እምበር በለትኒ ባህግታታ ኣብ ኩሉ ልቢ ተጋዳላይ ዘሎ ባህጊ እዩ እቲ ኣብ ውሽጣ ዘሳቀያ ዘሎ ቃንዛን ሰቃይን ግን ውሑድ ሰብ እዩ ዝርድኦ ኣብ ቃልሲ መቁሰልትን መስዋእትን ንቡር ምዃን እምበር ክትድሕን ዝግባኣ ነብሲ ተጋዳላይ ብደገፍ ሕክምና ክትተርፍ ምግባርን ዝቆሰለን ዝጎረለን ክፍለ ኣካላት ተጋደልቲ ንክድሕንን ቃንዛኦም ንክቐንስን ዝገብሩ ስራሕቲ ሓላፍነትን ግቡእን መንግስትን ህዝብን ምዃኑ ዝርዳእ ውሑድ እዩ ምስማዓት ቃንዛኣ ግን ፍሽኽ ትብላላ ተስፋ ኣለዎ ገጻ ሓራ ምስ ወፃእና ኣብ ውሽጠይ ዘለዎ ሓፃዊንን ቃንዛን ክወፁለይ ይኾኑ ኣነ እውን ካብ ቃንዛ ሓራ ክወፅእ እየ ኢላ ዶ ትኾን ወይስ ከምቲ ኩላትና እንብሎ ንሓርነት ኣተስፍያ ትኾን ብዝኾነ ዝምልሰላ ስለ ዘይነበረኒ ጸጥ ምባል መረፅኩ ርኢኻ መስፍነይ ካብ ሕክምና ተመሊሰ ዓርሰይ ዝከላኸለሉ ብቕዓት ንምውናን ብዙሕ ጻዕሪ እየ ገይረ ሕጂ እንተነኣሰ ክዳን ምሕፃብን ምኽዳንን እዩ ዘጸግመለይ እምበር እንተነኣሰ ብኢደይ ሽጉጥ ምጭባጥ ክኢለ ኣለኹ እንተነኣሰ ምስ ብጾተይ ተንቀሳቒሰ ውግእ ክመርሕ ክኢለ ኣለኹ ነዚ ንምግባር ኣብ ሕክምና ተመሊሰ ኣብ ሜዳ ዝገብሮ ዝነበርኩ ምንቅስቓስ ዘኻኺረናኒ እየ ከዓ ፍሉይ ባህታ ዓሲልኒ ፍሊት ኮይነ ተራእየካ በለትኒ